ኣስመራ ካብ ዝመደበሩ ስቱዲዮና ኤሪ ቲቪ ዕዙዝ ሰላምታና ተቐበሉ። ፈነወ ኣብ ምክትታል እትርከቡ ዝኸበርኩም ተዓዘብትና፣ ንሎሚ ቀዳም 22 መስከረም ምሸት ዝተዳለወ ዕለታዊ ዜናዊ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ ብቐጥታ ትኽፈል። ኣብ ባረንቱ ኣብ ኣድማዒ ምሕደራ ክታበት ንፍዮን ሩቤላን ዘተኮረ ዓውደ ዘተ ተኻይዱ። ኣብ ዞባ ማእከል ዓቕሚ መምህራን መባእታ ክብ ንምባል ስልጠና ተዋሂቡ። መስመር መጓዓዝያ ናቕፋ ዶብሓ ብህዝባዊ ወፈራታት ይጽገን ኣሎ። ኣብ ኢራን ብዝተፈጸመ መጥቃዕቲ ፎኪስ ብረት ብውሕዱ 24 ሰባት ተቐቲሎም። ኣብ ወሽመጥ ቃዛ ኣብ መንጎ ፍልስጤማውያን ሓይልታት ጸጥታ እስራኤልን ግጭት ተኻይዱ። ቻይና ብጉዳይ ንግዲ ምስ ኣሜሪካ ወጢናቶ ንዝነበረት ዝርርብ ሰሪዛቶ። ክታበት ንፍዮን ሩቤላን ካብ ዝመጽእ ወርሒ ሕዳር ጀሚሩ ካብ 9 ወርሒ ክሳብ 15 ዓመት ንዝዕድመኦም ህጻናት ኣብ ትካላት ጥዕናን ኣብያተ ትምህርትን ክወሃብ ምዃኑ ሚኒስትሪ ጥዕና ኣብ ዝሓለፈ ወርሒ ነሓሰ ብመገዲ ማዕከናት ዜና ንህዝቢ ምፍላጡ ይዝከር። ንኣድማዕነት ናይቲ መደብ ድማ ኣብ 58 ንኡስ ዞባታት ምድላዋት ተገይሩ ከም ዘሎ ብምግላጽ፣ ምትሕብባር ሚኒስትሪ ትምህርትን ወለድን ክዓዝዝ ምጽውዑ ኣይርሳዕን። ብዛዕባ እዚ መደብ ኣብ ከተማ ባረንቱ ንዝተኻየደ ዓውደ ዘተ ብዝምልከት ወኪል ኤሪና ኣካል መብራህቱ ንዝለኣኾ ጸብጻብ ኣሎ። ዳናይት ክብሪ ህይወት ከተቕርቦ እያ። ካብ 21 ክሳብ 30 ሕዳር ኣብ መላእ ከባቢታት ዞባ ጋሽ ባርካ ክካየድ ተወዲቡ ዘሎ ወፍሪ ክታበት ንፍዮን ሩቤላን ውህደት ዝተፈላለያ ኣካላት መንግስቲ ብምሕያል ኣድማዕነቱ ንምርግጋጽ ዝዓለመ ዓውደ ዘተ ብ21 መስከረም ኣብ ባረንቱ ተቐኒዑ። ኣብቲ ሓለፍቲ ዝተፈላለያ ኣካላት መንግስቲ፣ ሃገራውያን ማሕበራትን ሞያውያንን ዝተረኽቡሉ ዓውደ ዘተ፣ ሓላፊ ጨንፈር ሚኒስትሪ ጥዕና ኣብቲ ዞባ ዶክተር ሓየሎም ኪዳነ ኣብ ዘስምዖ ቃል፣ እቲ ወፍሪ ክታበት ኣብ ግቡእ ዕድሚኦም ስሩዕ ክታበት ዘይረኸቡ ክሳብ ደቂ 15 ዓመት ዘለዉ ቆልዑ ንምኽታብ፣ ብተወሳኺ ድማ ነቲ ሓሓሊፉ ዝረአ ዘሎ ሕማም ሩቤላ ብክታበት ንምቁጽጻር ዝዓለመ ምዃኑ ብምሕባር፣ ኣብ ትግባርኡ ግደን ኣበርክቶን ኣካላት መንግስትን ማሕበራትን ክዓዝዝ ጸዊዑ። ኣብቲ ጨንፈር ሓላፊ ኣሃዱ መሰረታዊ ክንክን ኣደን ህጻንን ኣቶ ብርሃነ ኣብርሃ ንገስጋስ መደባት ክታበት ኣብቲ ዞባ ዝምልከት መጽናዕታዊ ጸብጻብ ድሕሪ ምቕራብ፣ እቲ ዕላማ ሸፈነ ክታበት ብምስፋሕ ጥዕና ህጻናትን ቆልዑን ምውሓስ ምዃኑ ብምግላጽ፣ ተራ ምምሕዳራትን ካልኦት ምስ ህዝቢ ጥቡቕ ርክብ ዘለዎን ኣካላትን ወሳኒ ከም ዝኾነ ገሊጹ። ኣብቲ ጨንፈር ሓላፊ ኣሃዱ ጎስጓስን ሓበሬታን ኣቶ ሱልጣን ሓጎስ ብወገኑ፣ ምብራኽ ንቕሓት ሕብረተሰብ ኣብ ትግባረ ናይቲ መደብ መሰረታዊ ስለ ዝኾነ፣ ህዝቢ ኣቐዲሙ ግቡእን ንጹርን ሓበሬታ ንኽበጽሖ ዘድሊ ቅድመ ምድላዋት ይግበር ከም ዘሎ ብምሕባር፣ ተሪፈን ኣብ ዘለዋ ክልተ ኣዋርሕ ትካላት ጥዕና ኣድላዪ ምቅርራባት ክገብራ ተማሕጺኑ። ተሳተፍቲ ኣብ ዝሃብዎ ርእይቶ፣ እቲ ወፍሪ ንኽዕወት ንስፍሓትን ኣቀማምጣን ናይቲ ዞባ ኣብ ግምት ዘእተወ እኹል ቀረብ ክዳሎ ተላብዮም። ክፍሊ ሕርሻን መሬትን ዞባ ዓንሰባ ኣብ ስርዓተ ቀረብ ማይ ዘተኮረ ስልጠና ወዲቡ። እቲ ካብ 18 ክሳብ 20 መስከረም ኣብ ከተማ ከረን ዝተዋህበ ስልጠና፣ ብሓፈሻ ኣብ ኣተሓሕዛ ማይን ኣጠቓቕማኡን፣ ፋይናንሳዊ ምሕደርኡ፣ ከምኡውን ምሕደራ ኮሚቴ ማይን ጽሬቱን ናይ ሓባር ርእይቶታትን ሓሳባትን ብምውህሃድ ተመክሮታት ንምልውዋጥ ዝሕግዝ ባይታ ኣብ ምፍጣር ዘተኮረ ነይሩ። ዋና ዳይሬክተር ናይቲ ክፍሊ ኣቶ ባህታ ቴድሮስ ኣብ ዘስምዖ ቃል፣ ተዋዲዱ ዘሎ ትሕተ ቅርጺ ማይን ኣተኣላልዩኡን ኣተሓሕዛ ኣታዊታቱን ኣጠቓቕምኡን ዝምልከት መብርሂ ድሕሪ ምሃብ፣ ሰልጠንቲ ንዝቐሰምዎ ትምህርቲ ብግቡእ ኣብ ባይታ ከውርድዎን ንኣተገባብርኡ ክከታተሉን ክቆጻጸሩን ኣዘኻኺሩ። ካብ ጨንፈር ማይ ዞባ ዓንሰባ ኣቶ ዘርአ ወልደትንሳኤ ብወገኑ፣ ንኣጠቓቕማን ኣተሓሕዛን ማይ፣ ዝምድና ማይን ተጠቀምቲ ጽላታትን ኩነታት ውሑስ ማይ፣ ኣገዳስነት ትሕተ ባይታዊ ማይን ምንጭታቱን፣ ከምኡውን ትግባረ ፕሮጀክት ቀረብ ማይ ክኽተሎ ዘለዎ ረቋሒታትን ብዝምልከት ሰፊሕ ሓበሬታ ሂቡ። ተሳተፍቲ ንኤሪና ኣብ ዝሃብዎ ርእይቶ፣ እቲ ስልጠና ኣብ ኣምር ኣተሓሕዛን ኣጠቓቕማን ማይ፣ ከምኡውን ካብ ማይ ንዝርከብ ኣታዊታት ኣኻዕቢትካ ንዘሎ ፕሮጀክትታት ንምምዕባል ዝሕግዝ ፍልጠት ከም ዝረኸብሉ ብምጥቃስ፣ ንዝተዋህቦም ስልጠና ከም መጎሳጎሲ ንኽጥቀምሉ መወከሲ ክዳለወሎም ሓቲቶም። ኣብቲ ንሰለስተ መዓልታት ዝቐጸለ ስልጠና፣ ኣቦ መንበራት ኮሚቴታት ማይ፣ ጸሓፍቲ፣ ተሓዝቲ ኣታዊታት፣ ሓለፍቲ ቴክኒክን ጽሬትን ዝርከብዎም 45 ሰባት ተሳቲፎም ነይሮም። ጨንፈር ሚኒስትሪ ትምህርቲ ዞባ ማእከል ንልዕሊ 300 መምህራን ሱፐርቫይዘራትን ዓቕሞም ክብ ንምባል ዝሕግዝ ስልጠና ወዲቡ። እቲ ኣብ ኣገባብ ኣመሃህራ ዘተኮረ ስልጠና ንመምህራን ብሓፈሻ፣ መባእታ ትግርኛ፣ ቁጽርን እንግሊዝን ንዝምህሩ ድማ ብፍላይ ዘተኮረ ምንባሩ ኣብቲ ጨንፈር ሓላፊ መጽናዕቲ ውጥንን ስልጠናን መምህር ማቴዎስ ስብሃትለኣብ ሓቢሩ። ቀንዲ ዕላማ እቲ ስልጠና ኣብ ዝሓለፈ ዓመታት ኣብ ሳልሳይን ሓምሻይን ክፍሊ ንዝተራእየ ድኽመት ንምፍዋስ ምዃኑ ዝጠቐሰ መምህር ማቴዎስ፣ ሰልጠንቲ ካብ ክፍሊ ሓፈሻዊ ትምህርትን ካሪክለምን ዝተዋጽኡ ስለ ዝርከብዎም ዝያዳ ብልጫ ከም ዘለዎ ገሊጹ። እቲ ስልጠና ኣብ ርእሲ እቲ ሞያዊ ዓቕሚ መምህራን ኣብ ምዕባይ ዘለዎ ኣስተዋጽኦ፣ ተምሃሮ ንዝተዋህቦም ዕዮ ብግቡእ ተረዲኦም ክሰርሑ ከም ዝሕግዞም ነቲ ስልጠና ዝሃቡ መምህራን ኣብሪሆም። ሰልጠንቲ ብወገኖም፣ እቲ ስልጠና እዋናውን ሓጋዝን ስለ ዝኾነ ብዝሓየለ ክድፈኣሉ ተላብዮም። ሓላፊ ጨንፈር ሚኒስትሪ ትምህርቲ ዞባ ማእከል መምህር በላይ ሃብተጋብር ኣብ ዘስምዖ መዛዘሚ ቃል፣ ሰልጠንቲ ንዝቐሰሞ ፍልጠት ኣብ ባይታ ብኣድማዕነት ክሰርሕሉ ትጽቢት ከም ዝግበር ሓቢሩ። ካብ ከተማ ናቕፋ ናብ ኣዶብሓ ዝወስድ ብውሕጅ ዝተበላሸወ መስመር መጓዓዝያ ብህዝባዊ ወፈራታት ይጽገን ኣሎ። እቲ ዕማም ነበርቲ ከተማ ናቕፋ፣ ኣብ ንኡስ ዞባ ናቕፋ ዝነጥፉ ሰራሕተኛታት መንግስትን ኣባላት ህዝባዊ ሰራዊትን ኣብ ሰሙን ክልተ መዓልቲ እናወፈሩ የሰላስልዎ ከም ዘለዉ ወኪል ኤሪና ሓቢሩ። ተሳተፍቲ ኣብ ዝሃብዎ ርእይቶ፣ ብሰንኪ ምብልሻው እቲ ጽርግያ፣ ሕሙማትን ነብሰ ጾራትን ናብ ትካላት ጥዕና ንምምላስ ኣዝዮም ክጽገሙ ምጽንሖም ብምጥቃስ፣ ነቲ መደብ ኣብ መፈጸምትኡ ንምብጻሕ ብተወፋይነትን ውህደትን ይሰርሑ ከም ዘለዉ ገሊጾም። 72 ኪሎ ሜተር ዝንውሓቱ ናይ ሓመድ ጽርግያ ናቕፋ ኣዶብሓ፣ ዝበዝሓ ዓድታት ንኡስ ዞባ ኣዶብሓ ኣብ መዓልታዊ ንጥፈታተን ዝግልገላሉ ኣገዳሲ መስመር እዩ። ክትከታተሉ ዝጸናሕኩም ዜናታት ውሽጢ ሃገር እዩ ነይሩ። ክቡራት ተዓዘብትና፣ ንዜናታት ወጻኢ ድሕሪ ዝሓጸረ መሰጋገሪት ክምለሰኩም እየ። ምሳና ጽንሑ። ኣብ ኢራን ኣብ እዋን ወተሃደራዊ ሰልፊ ብዝተፈጸመ መጥቃዕቲ ፎኪስ ብረት ብውሕዱ 24 ሰባት ተቐቲሎም። ንዝተዳለወ ዜናዊ ጸብጻብ ዳናይት ገብረሂወት ከተቕርቦ እያ። 2 መስከረም ኣብ ከተማ ኣሕፋዝ ዶባዊ ምዕራብ ኢራን ጽምብል ዝኽሪ ናይቲ ካብ 1980 ክሳብ 1988 ኣብ መንጎ ኢራንን ዒራቕን ዝተኻየደ ኲናት ኣብ ዝቃናዓሉ ዝነበረ ዛጊት መንነቶም ብዘይተነጸረ ዕጡቓት ብዝተፈጸመ መጥቃዕቲ ፎኪስ ብረት ብውሕዱ 24 ሰባት ከም እተቐትሉ ማዕከናት ዜና ኣቃሊሐን። እተን ንሰብ መዚ ጸጥታን ትካላት ጥዕናን ኢራን ብምጥቃስ ነቲ ወረ ብምስሊ ኣሰንየን ዘጋውሓ ማዕከናት ዜና፣ እቲ ኣብ እዋን ወተሃደራዊ ሰልፊ ዝተኻየደ መጥቃዕቲ፣ ነቲ ምርኢት ንዝዕዘቡ ዝነበሩ ላዕለዎት ሰበ ስልጣንን ኣዘዝቲ ሰራዊትን ዒላማ ዝገበረ ምንባሩ ሓቢረን። እንተኾነ ግን፣ በቲ መጥቃዕቲ ቆልዓ ሰበይትን ጋዜጠኛታትን ዝርከብዎም ልዕሊ 20 ከም ዝቖሰሉ ክግለጽ እንከሎ፣ ቁጽሪ ግዳያት ክዛይድ ከም ዝኽእል ተኣሚቱ። ሚኒስተር ጉዳያት ወጻኢ ኢራን ማሕሙድ ጃቫድ ዛሪፊ ኣብ ናይ ማሕበራዊ መራኸቢታት ትዊተር ውልቃዊ ገጻቱ ኣብ ዘስፈሮ መልእኽቲ፣ ቀንዲ ተሓተትቲ ናይቲ መጥቃዕቲ ኣንጻር ኢራን ዝንቀሳቐሱ ሽበራውያን ሓይልታትን መዋሊቶም ኢሉ ንዝጠቐሳን ኣሜሪካ ምዃኑ ብምግላጽ፣ መልሰ ግብሪ ክወሃበሉ ምዃኑ ኣጠንቂቑ ኣሎ። እዚ ከምዚ ኢሉ እንከሎ፣ ፕሬዝደንት ኢራን ብምኽንያት ዝኽሪ እቲ ኲናት ኣብ ዘስምዖን ብማዕከናት ዜና እታ ሃገር ብቐጥታ ዝተፈነወን መደረ፣ ሃገሩ ተካይዶ ዘላ ምምዕባል ስትራቴጂካዊ ኣጽዋር ከም ዘይተቋርጾ ኣፍሊጡ። ፕሬዝደንት ሩሓኒ ኣብ መግለጺኡ፣ ኣሜሪካ ነቲ ሃገሩ ተካይዶ ዘላ ምምዕባል ሚሳይል ምቅዋማ፣ ንኣገዳስነት እቲ ዝካየድ ዘሎ ምምዕባል ሚሳይላት ዘጉልሕ ምዃኑ ብምሕባር፣ ብዝለዓለ መልክዑ ክቕጽል ምዃኑ ኣነጺሩ። ምምሕዳር ፕሬዝደንት ትራምፕ፣ ኢራን ተካይዶ ዘላ ምምዕባል ወተሃደራዊ ኣጽዋር ንሰላም ዞባ ማእከላይ ምብራቕን ዓለምን ኣብ ሓደጋ ዘውድቕ ምዃኑ ብምግላጽ፣ ኣብ ልዕሊኣ ተደጋጋሚ እገዳታት ከም ዘጽንዐ ይፍለጥ። ብዓርቢ 21 መስከረም ኣብ ወሽመጥ ቃዛ ምስ እስራኤል ኣብ ዘዳውብ ከባቢታት ኣብ መንጎ ፍልስጤማውያንን ሓይልታት ጸጥታ እስራኤልን ሓድሽ ግጭት ከም እተወልዐ ተገሊጹ። ኣብቲ ብ22 መስከረም ሃዲኡ ከም ዝወዓለ ዝተሓበረ ግጭት፣ ፍልስጤማውያን ኣእማን ተባላዕቲ ነገራትን ብምድርባይ ተቓውሞኦም ንፖሊሲታት እስራኤል ክገልጹ እንከለዉ፣ ሓይልታት ጸጥታ እስራኤል ድማ ንምብታኖምን ንኽልቲኡ ወገን ንዘፈሊ ሓጹር ንኸይሰግሩን ብዝተኮስዎ ጠያይቲ ሓደ ፍልስጤማዊ መንእሰይ ክቕተል እንከሎ፣ ልዕሊ 300 ከም ዝቖሰሉ ተሓቢሩ። ኣብዚ መበል 26 ዓርቢ ዝቐጸለ ተቓውሞ ፍልስጤማውያንን መልሰ ግብሪ ሓይልታት ጸጥታ እስራኤልን ብውሕዱ 183 ፍልስጤማውያን ከም እተቐትሉን 20,000 ከም ዝቖሰሉን ሰብ መዚ ትካላት ጥዕና ፍልስጤም ይገልጹ። ፍልስጤማውያን ክርደና እስራኤል ኣብ ልዕሊ እቲ ወሽመጥ ክሳብ ዘብቅዕ ዘካይድዎ ዘለዉ ተቃውሞታት ከም ዝቕጽልዎ እዮም ዝገልጹ። እስራኤል ብኣንጻሩ ዕጡቓት ሓይልታት ፍልስጤም ቀንዲ ተሓተትቲ ናይቲ ዝወርድ ዘሎ ሰብኣዊ ክሳራታት ምዃኖም ብምግላጽ ንዝካየድ ዘሎ ተጻባኢ ስጉምታት ዕሽሽ ኢላ ከም ዘይትሓልፎን ምስ ዝቕጽል ተሪር መልሰ ግብሪ ክትህበሉ ምዃናን እያ ተጠንቅቕ ዘላ። ቻይና ብሰንኪ እቲ ኣሜሪካ ኣብ ልዕሊኣ ዘጽንዓቶ ተደጋጋሚ እገዳታትን ወሰኽ ታሪፍ ቀረጽ እታውን ብጉዳይ ንግዲ ምስ ኣሜሪካ ወጢናቶ ንዝነበረት ዝርርብ ከም ዝሰረዘቶ ኣፍሊጣ። ምምሕዳር ፕሬዚደንት ትራምፕ ኣብ ዝሓለፈ ራብዕቲ ኣብ ልዕሊ 200 ቢልዮን ዶላር ዝዋግኦም ኣቑሑ ቻይና ናይ 10 ሚእታዊት ተወሳኺ ታሪፍ ቀረጽ ከም ዝበየነ ይዝከር። ከም መልሰ ግብሪ ናይቲ ኣሜሪካ ዝወሰደቶ ውሳነ ወሰኽ ታሪፍ ቀረጽ እታው ቻይና እውን ኣብ ልዕሊ 60 ቢልዮን ዶላር ዝዋግኡ ኣቑሑ ኣሜሪካ ተመሳሳሊ ወሰኽ ታሪፍ ከም ዝገበረት ጸብጻባት ይጠቕሱ። መንግስቲ ቻይና ብጉዳይ እቲ ኣብ መንጎ ክልቲአን ሃገራት ፈኸም ክብል ዝጸንሐ ንግዳዊ ዘይምቅዳው ዝዝቲ ልኡኽ ናብ ዋሽንግተን ክሰድድ መደብ ከም ዝነበሮ እዩ ዝሕበር። እዚ ከምዚ ኢሉ እንከሎ ኣሜሪካ ኣገዳሲ ኮይኑ ምስ እትረኽቦ ካብ ቻይና ኣብ ልዕሊ እተእትዎ 500 ቢልዮን ዶላር ዝዋግኡ ኣቑሑ ወሰኽ ታሪፍ ከም እትገብር ተጠንቅቕ ኣላ። በዚ ድማ እቲ ንግዳዊ ዘይምቅዳው ዝኸፍአ ኣንፈት ክሕዝ ከም ዝኽእል ክኢላታት ቁጠባ ይእምቱ። ኣሜሪካ ኣብ ልዕሊ መንግስቲ ቬኔዙዌላ ተወሳኺ እገዳ ከተጽድቕ ከም እትኽእል ኣሚታ። ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ሃገሩ ኣንጻር ፖሊሲታት ፕሬዚደንት ኒኮላስ ማዱሮ ዝቐንዐ ተሪር ስጉምቲ ክትውስን ምዃና ብ21 መስከረም ሓቢሩ። ይኹን እምበር እቲ ስጉምቲ ነየኖት ጽላታት ቬኔዙዌላ ዕላማ ዝገበረ ምዃኑ ዛጊት ኣይተነጸረን። እዚ ክውሰድ ዝኽእል ሓድሽ ስጉምቲ ኣብ መንጎ ክልቲአን ሃገራት ንዝጸንሐ ዲፕሎማስያዊ ዘይምቅዳው መሊሱ ከጋዶ ከም ዝኽእል ተንተንቲ ይእምቱ። ብዘይካዚ እቲ ውጥን ኣብ ቬኔዙዌላ ተኸሲቱ ንዘሎ ማሕበረ ቁጠባዊ ዘይምርግጋእ ከዕርጎ ተኽእሎ ከም ዘሎ ብኣግኡ ተገሊጹ ኣሎ። ኣሜሪካ ቀዲማ ንቁጠባ ቬኔዙዌላ ብኣሉታ ዝጸሉ ሓያሎ እገዳታት ከም ዘጽደቐት ጸብጻባት ይጠቕሱ። መንግስቲ ቬኔዙዌላ ኣሜሪካ ኣብ ውሽጣዊ ጉዳያት ሃገሩ ጣልቃ ብምእታው ፖለቲካውን ማሕበረ ቁጠባውን ዘይምርግጋእ ትፈጥር ከም ዘላ እዩ ዝወቅስ። ብደረጃ ዓለም ምስ ኣልኮላዊ መስተ ብዝተተሓሓዘ ሕማማት ዓመታዊ ኣስታት 3 ሚልዮን ሰባት ከም ዝሞቱ ጸብጻባት ውድብ ጥዕና ዓለም ኣመልኪቶም። ሓደ ካብ 20 ግዳያት ሞት ምስ ኣልኮላዊ መስተ ዝተኣሳሰረ ምዃኑ ዝጠቐሱ እቶም ጸብጻባት ብውሕዱ ሰለስተ ርብዒ ናይቶም ግዳያት ደቂ ተባዕትዮ ምዃኖም ኣፍሊጦም። መጠን ኣህላኽነት ኣልኮላዊ መስተ ዓመታዊ እናወሰኸ ይመጽእ ብምህላው ቁጽሪ ግዳያት ማዕረ ማዕሪኡ ክዛይድ ከም ዝኽእል ውድብ ጥዕና ዓለም ኣሚቱ ኣሎ። ኣህጉር ኤውሮጳ ምስ ኣልኮላዊ መስተ ዝተተሓሓዘ ዝለዓለ ሞት ዝረኣየሉ ክፍሊ ዓለም ምዃኑ እቶም ጸብጻባት ይጠቕሱ። ኣልኮላዊ መስተ ጠንቂ መንሽሮን ካልኦት ቀተልቲ ሕማማትን ምዃኑ እዮም ክኢላታት ጥዕና ዝገልጹ። ብ21 መስከረም ኣብ ከተማ ካሲያስ ፖርቱጋል ዝተኸፍተ ዓመታዊ ፌስቲቫል ብርሃን መስሕብ በጻሕቲ ኮይኑ ከም ዘሎ ተገሊጹ። ነቲ ብሃገራውያንን ኣህጉራውያንን ስነ ጥበበኛታት ዝተዳለወ ምርኢት ብርሃን ንምዕዛብ ሓያሎ በጻሕቲ ናብታ ከተማ ከም ዝወሓዙ ዝሓበሩ ወደብቱ፣ ሎሚ ዓመት ካብ ዝሓለፈ ፍልይ ብዝበለ ንታሪኻዊ ውርሻ እታ ከተማ ብዘንጸባርቕ መልክዑ ከም እተዳለወ ኣረዲኦም። ብምግፋፍ ዓሳ መነባብሮኦም ዝመርሑ ማሕበረሰብ ዝነብርዋ ከተማ ካሲያስ ካብ መወዳእታ መበል 19 ክፍለ ዘመን ኣትሒዛ ካብተን ብደረጃ ዓለም ብቐዳማይ ደረጃ ዝስርዓ መስሕብ በጻሕቲ ክትከውን ከም ዝበቕዐት ይግለጽ። ሎም ዓመት ንመበል ሻውዓይ ግዜኡ ዝቃናዕ ዘሎ ፌስቲቫል ብርሃን ድማ ኣብ ምዕዛዝ ቱሪዝማዊ ማራኽነት እታ ከተማ ልዑል ድርኺት ከም ዘለዎ ክኢላታት እቲ ዓውዲ ይሕብሩ። ነዚ ዕለት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ዝቕጽል ፍኖ ኤርትራ ክትከታተሉ ዕድም። ሰላም ዝኸበርኩም ተዓዘብቲ፣ ንሎሚ ቀዳም ዝተዳለወ ዕለታዊ ዜና ስፖርት እንሆ። ሃገራዊት ጋንታ ቅድድም ብሽክለታ ኤርትራ ካብ ሎሚ 22 ክሳብ 30 መስከረም 2015 ኣብ ኦስትርያዊት ከተማ ኢንስብሩክ ኣብ ዝእንገድ ሻምፒዮን ቅድድም ብሽክለታ ዓለም 2018 ንምስታፍ ናብታ ሃገር ኣምሪሓ። ነታ 12 ተቐዳደምትን ኣለይትን ዝሓቖፈት ሃገራዊት ጋንታ ንምፍናው ብሓሙስ 20 መስከረም ሓለፍቲ ኮሚሽን ባህልን ስፖርትን ኤርትራ፣ ሃገራዊ ፌደሬሽን ብሽክለታ ኤርትራ ናብ ዝተረኽብሉ ኣብ ዝተኻየደ ስነ ስርዓት ምፍናው ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ ኣብ ዘስምዖ ቃል፣ ኩሎም ኣባላት እታ ሃገራዊት ጋንታ ኣብ ትጽበዮም ዓለማዊ ናይ ውድድር መድረኽ ኪኖ ተሳታፍነት ብደረጃ ኣህጉር ንዝጸንሐ ተወዳዳርነት ዘንጸባርቕ ውጽኢት ሒዞም ክምለሱ ብዝለዓለ ክጽዕሩ ተላብዮም። ኣሰልጣኒ ሃገራዊት ጋንታ ቅድድም ብሽክለታ ኤርትራ ሳምሶም ሰሎሞን ብወገኑ፣ ኣብቲ ውድድር ዝሳተፉ ዝበዝሑ ተቐዳደምቲ ኣብ ዝተፈላለየ ዓለማዊ ውድድራትን ማእከል ስልጠና ዓለማዊ ማሕበር ቅድድም ብሽክለታ ማለት UCI ምስ ምጽንሖም፣ ነቲ ብደረጃ ሃገር ዝጸንሐ ደረጃ ዝዕቅብ ውጽኢት ሒዞም ክምለሱ ልዑል ተስፋ ከም ዘለዎ ገሊጹ። ኤርትራ ኣብዚ እዋንዚ ኣብቲ ብማሕበር ቅድድም ብሽክለታ ዓለም ማለት UCI ወርሓዊ ዝስራዕ ደረጃ ሃገራት ኣፍሪቃ 1645 ነጥቢ ብምውላል፣ ነተን ዝስዕባኣ ሃገራት ሞሮኮን ደቡብ ኣፍሪቃን ናይ 600 ከምኡውን 672 ነጥቢ ጋግ ብምንጻፍ፣ ንመሳልል ደረጃ ኣህጉር ኣፍሪቃ ብቀዳማይ ደረጃ ኣብ ምምራሕ ትርከብ። ሃገራዊት ጋንታ ቅድድም ብሽክለታ ኤርትራ ኣብ ኣስመራ ልምምዱ ከካየድ ንዝጸንሐ ፕሮፌሽናል ተቐዳዳማይ መኽሰብ ደበሳይ፣ ዘመንፈስ ሰሎሞንን ዳናይት ጸጋይን ኣሰልጠንትን ኣለይትን ሒዛ፣ ትማሊ ዓርቢ 21 መስከረም ናብቲ ዓለማዊ ውድድር ከተቕንዕ እንከላ፣ ኣብ ዝተፈላለያ ሃገራት ኤውሮጳ ምስ ፕሮፌሽናል ጋንታት ውድድሮም ከካይዱ፣ ከምኡውን ኣብ ማእከል ስልጠና ማሕበር ቅድድም ብሽክለታ UCI ኣብ ስልጠና ውድድራትን ተጸሚዶም ዝጸንሑ ተቐዳደምቲ ዳንኤል ተኽለሃይማኖት፣ መርሃዊ ቅዱስ፣ ኣማኑኤል ገረእግዚኣብሄር፣ ዓወት ሃብቶም፣ ሄኖክ ሙሉብርሃን፣ ቢንያም ግርማይ፣ ዩኤል ኣስመሮም፣ ሆሳና ደበሳይን ደሴት ኪዳነን ክጽንበርዋ ምዃኖም ተፈሊጡ ኣሎ። ኣብቲ ክሳብ 30 መስከረም ዝጸንሕ ዓለማዊ ውድድር ድማ ኣብ ደረጃ ዓበይቲ ትሕቲ 23 ዓመትን ናይ ጁኒየር ውድድራትን ብክልቲኡ ጾታ ክትወዳደር እያ። ኤርትራ ኣብ ከተማ ባቱሚ ጆርጅያ ኣብ ዝእንገድ መበል 43 ውድድር ኦሎምፒያድ ቸስ ዝሳተፉ ሽዱሽተ ተወዳደርቲ ናብቲ ቦታ ምልኣኻ ተፈሊጡ። እታ ንተወዳደርቲ ክብሮም ወልደገብርኤል፣ ደበሳይ ዘርኣብሩኽ፣ ቶማስ ኣርኣያ፣ ሳንተ ደበሳይ፣ ቢንያም ኣርኣያን ካልድ ሓሰንን ዝሓቖፈት ጋንታ፣ ሎሚ 22 መስከረም ናብቲ ውድድር ቅድሚ ምምራሓ ምስ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ ኣብ ዘካየደቶ ርክብ፣ ካብቲ ንፈለማ እዋን እትሳተፎ ዓለማዊ ውድድር ጠቓሚ ልምድን ተመክሮን ብምቕሳም፣ ነቲ ብደረጃ ሃገራዊ ፌደሬሽን ክቐውም ኣብ መስርሕ ዝርከብ ዓውደ ስፖርት ብሓደ ደረጃ ንቕድሚት ዘሰጉም ውጽኢት ሒዛ ክትምለስ መዘኻኸሪ ቀሪቦም። ኣብ ከተማ ከረን ዝካየድ ዘሎ ስፖርታዊ ውድድራት ሓይልታት ምክልኻል ኤርትራ ይቕጽል ኣሎ። ኣብ ግጥማት ኩዕሶ ሰኪዐት ብክልቲኡ ጾታ ተኻይዱ፣ ኣብቲ ኣብ ሜዳ ግራንድ ሆቴል ዝተኻየደ ግጥም ኣብ ናይ ደቂ ኣንስትዮ ዓንበርበብ ኣንጻር ቤኒፈር ተጻዊታ። እዚ ርሱን ዝነበረ ውድድር ከኣ ብዓወት ዓንበርበብ 39 ብ33 ተዛዚሙ። ቀጺለን ዝገጠማ ጋንታት ደቂ ተባዕትዮ ኮይነን ንስርን ሳዋን እየን። ነዚ መሳጢ ዝነበረ ጸወታ ሳዋ 111 ብ53 ተዓዊታትሉ። ቀጺለን ንሜዳ ዝወረዳ ከኣ ቤኒፈርን ብድሆን እየን። ብድሆ ኣብ ልዕሊ ቤኒፈር 69 ብ47 ተዓዊታ። ኣብ ግጥማት ኩዕሶ እግሪ ዓንበርበብ ምስ መኸተ ተጻዊታ። ኣብዚ ግጥም ጋንታ ዓንበርበብ ንኽትዕወት ልዑል ግምት ዝተዋህባ እያ ነይራ። እንተኾነ እዛ ኣብዚ ውድድር እዚ ክሳብ እዚ እዋን ስዕረት ከይረኣየት ዝጸንሐት ጋንታ ካብ መኸተ ዘይተጸበየቶ ጎኒፍዋ። ኣብዛ ጸወታ መኸተ ኣብ ቅድሚ ዕረፍቲ ኣብ መበል 19 ደቂቕ ካብ ዮሃና እልፉ ብዝረኸበታ ሸቶ 1-0 መሪሓ ንዕረፍቲ ወጺኣ። ድሕሪ ዕረፍቲ ኣብ ዝቐጸለ ጸወታ ክልቲኤን ጋንታት ሓያል ዝኾነ ግጥም ኣካይደን፣ መኸተ ድማ 1-0 ተዓዊታ። ስዒበን ናብ ሜዳ ዝወረዳ ጋንታት ሽዑላን ሳዋን እየን። ናይ ቅድሚ ዕረፍቲ ጸወታ ንሓይሊ ባሕሪ ዝውክሉ ተጻወትቲ ሽዑላ ኣብ ተደጋጋሚ ንመስመር ምክልኻል ሳዋ ድሕሪ ምፍታን ኣብ መበል 19 ደቂቕ ካብ ፊልሞን ጥዑምዝጊ ሸቶ ረኺቦም። ጸወታ 1-0 ኣብ ዝኾነሉ ግዜ ተጻወትቲ ሽዑላ ዓወቶም ክዕቅቡ ጋንታ ሳዋ ንዝተመዝገበቶም ሸቶ ከሕውዩ ሓያል ጥምጥም ኣርእዮም። ኣብ ካልኣይ እብረ ጋንታ ሳዋ ዘይስነ ምግባራዊ ባህሪ ንዘርኣዩ ተጻወታ መብራህቶም ዓንዶምን ሙባረክ ከሊፋን ብቀይሕ ካርድ ብምኽሳራ ንዝተረፈ ጸወታ ብትሽዓተ ተጻወትቲ ክትዛዝሞ ተገዲዳ። ጸወታ ከኣ ብዓወት ጋንታ ሽዑላ 1-0 ተዛዚሙ። ኣብ ግጥማት ኩዕሶ መርበብ ኣቐዲመን ዝተጻወታ ጋንታታት ደቂ ኣንስትዮ ብድሆ ምስ ንስሪ እየን። ብድሆ ድማ 2-0 ተዓዊታ። ቀጺሉ ናይ ደቂ ተባዕትዮ ግጥም እዩ ተኻይዱ። ኣብ መንጎ ሓሬናን ብድሆን ሓሬና ጽቡቕ ውህደትን ስጥመትን ድሕሪ ምንጽብራቕ 3-0 ተዓዊታ። ቀጺለን ግጥመን ዘካየዳ ሽዑላን ዓንበርበብን እየን። ኣብዚ መሳጢ ብቕዓት ዝተንጸባረቑ ግጥም ጋንታ ዓንበርበብ ብጠቕላላ ኣብ ልዕሊ ሽዑላ 3 ብ1 ተዓዊታ።